أمباسادر أي فتحنا أوتي أسمع عن بات بريخ دمتي نقرني أقاوم صحاي كتعرب دي أختبرخ سماهاي أمباسادر أي فتحنا أوتي أسمع عن بات بريخ دمتي نقرني أقاوم صحاي كتعرب دي أختبرخ سماهاي أنت عين بركاي سقمي سقمي برهاني برهاني نعم خانت حيزة كسات حيزة ودك مكاكل بطعم تلالاك ሆኑ ልዩነቶች አሉ ወድቋል እያልክ ምንድነው እየነገርኩህ ያለው ነገር ይኸው እስቲ ተነስ ለምን እንዴ በወፈረ አይደለም የሆነ ነገር ሊያሳይ ነው ሊመታ አይደለም ተነስ እስቲ ተነስ ምንድነው እስቲ ዝም ብለህ ወደ ኋላ ውደቅ እንደዚህ ወደ ኋላ ዝም ብለህ ተኝ ይኸው ከዚህ በፊት የነበሩ ህዋቶች ሌላ ደግሞ የኢህአዴግ መንግስት እንደዚህ ነው ኢትዮጵያን ይዞ ወደ ኋላ ወደቀ ይሄ ማለት ከዚህ አንራመድም ከዚህ አንድም ምንም አቅም የለንም ኢትዮጵያ እዚህ ብትኖር ይበቃል ማንንም እንገስበት ማንንም ስራበት ማለት ነው ይሄ ማለት አሁን ወደ ኋላ የወደቀን ሰው ለመጉዳት ብዙ ስስ ብልቶችን በፊት ነው ያሉት አይኔን ሊያጠፋ ይችላል ጥርሲን ሊያራግፍ ይችላል ዶሮን ሊደፍነው ይችላል ብዙ ነገር ይሄ ስስ ብልት ሌላ ቦታ ሊመታው ይችላል አብይ ደግሞ ኢትዮጵያን ይዞ እንደዚህ አይታል አይደል ወደፊት ነው እንደዚህ ተመረቀ ወደፊት ይሄ ማለት ደግሞ እየሰማ ነው አይደል ኢትዮጵያን አለቃትም ለባንዳ አልሰጣትም ኢትዮጵያ አትፈርስም ሰላም ተከታተልትና ቻናል ከመይከኒኹም ከመይትኾኑ ሰናይ ክትኮኑ ናይ ወትሩ ምንዮተዩ መቸም እትኩነታት ዘለናዮ ከም ትሪዎ ዘለኹም እቶም ዝሓለፉ ስርዓታት ንኢትዮጵያ ብሕቋ ወዲቆማ ነይሮም ሕጂ ዘሎ ድማ ብኣፍ ልባይ ወዲቕዋ ዘሎ ስለዚ ካብቲ ሓደ ሙዳቕ ዝሓደ ሙዳቕ ይሓይሽ እናበልዮም ዝማጎቱ ዘለዉ በቲ ኮይኑ በቲ ንመለስ ናብቲ ኣርእሲ ኣብ ዋዛ ምስ ቁም ነገር ከም ዝበሃል ናይ ሎሚ ንሪኦ ኣርእስቲ ኣዝዩ ኣገዳሲ ክኸውን ንሱ ድማ ኣገይን ኣብ ጉዳይ ናይ ሪያድ እናቐፀለ እዩ ዝኸይድ ዘሎ እቲ ጂኦፖለቲካ ድማ ብመንፅሩ ብቕልጡፍ ክንቀሳቐስ ንርኢ ኣለና ነፍሲ ወከፍ ድማ ናቱ ውሕስነት ንኽረጋግፅ ዝጓየየ ዘሎ ኤርትራን ኢትዮጵያን ጥራይ ኮናን ክጓየያ ርኢና ሶማል ካልኦት ሃገራትን ኩለን ነናተን ጂኦፖለቲካዊ ረብሓ ንኸሳልጣ ብፍላይ ድማ እተን ኣብ ገማግም ባሕሪ ዘለዋ ሃገራት ሶማልያ ሓደ ኣገዳሲ ውዕል ምስ ስዑድ ዓረብ ከም ተፈራረመት ይግለፅ ኣሎ ዝኻ ሓደ ካብቲ ስግኣት ዘለዋ ሃገር ንሳያት ጅቡቲ ክሳዕ ክንዱ ስግኣት ክህልዋ ይክእልኒ ምክንያቱ ዝኣኽላ ድርዒ ስለ ዘለዋ ኣቡ ብዙሕ ኢንተርናሽናል ኦብዘርቨርስን ካልኦት ሓይልታትን ስለ ዘለዉ ሶማል ግን ልክዕ ከም ኤርትራ ስክፍታ ከም ዝነበሮ ምስ ዘለዎም ውሽጣዊ ሃገዋፋት ብኡ ተደሪኾም እዮም መስለኒ ሓደ ውዕል ፈፂሞም ኣለዉ ምናልባት ተረኪብና ኣቢልና ክንሪኦ ኢና ኤርትራ ድማ ኣዝዩ ኣገዳሲ ነጥቢ ከም ስኮር ከም ዝገበረት ወይ ከዓ ኣገዳሲ ምዕባላት ትገብር ከም ዘላ ፅንሕ ኢልና ክንሪኦ ኢና ሕጂ መጀመርያ ኢትዮጵያ ናበይ ገፃ ትኸይድ ኣላ ኣብዚ እዋን እዚ ጉዳይ ባሕሪ ብኸመይ ይቕፅልዎ ኣለዉ እስከ ንርአ ምክንያቱ ይዝሕሉ ድዮም ዘለዉ ይንህሩ ድዮም ዘለዉ እንታይ ይዛረቡ እንታይ ዓይነት ኣርእስቲ ቀይሮም ኣለዉ እስከ ንእሽተይ ንስማዕ ድሕሪኡ ናብቲ ናይ ክሳብ ኣርእስቲ ክንከይድና ጥዋ ወደብ ፕሊዝ ላይክ ግበሩ ሰፖርት ግበሩ ነዚ ቻነል ክሳብ መወዳእታ ተኸታተሉና በልኩ ለትስ ጎ ኣብዛ ናይ ሎሚ ቪድዮ ብዙሕ ኣርእስታት የክሪ ናይ ኤርትራውያን ክኢላታት ድማ ከምፅየ ስለዚ ኣቕሊ ጌርኩም ተሪኹም ዝተፈላለየ ኣርእስቲ ክህሉ ለከልካይ ትጠቀም እንደነበረ የታሪክ መዛግብት ያስረዳሉ። ፕሮፌሰር ሪቻርድ ፓንክረስት በታሪክ የምትታወቀው ኢትዮጵያ ከቀይ ባህርና ከኤደን ባህረ ሰላጤ ጋር ትዋሰን እንደነበረ አረጋግጠዋል። ይህም ኢትዮጵያ የባህር በር ባለቤት እንደነበረች አንድ የታሪክ ማስረጃ ነው። ታሪኩን እንዲባጭሩ ከጠቀስን ኢትዮጵያ የባህር በርን ወይም ቀይ ባህርን እንዴት ትመለከተዋለች? ይህ ቁልፍ ጥያቄ ነው። ኢትዮጵያ የምታምነው የባህር በርም ሆነ የቀይ ባህር ጉዳይ ከኤርትራም ከጅቡቲም ከሶማሊያም ከሱዳንም የገዘፈ የዓለም አቀፍ የጂኦፖለቲካልና የፖለቲካል ኢኮኖሚ ጉዳይ መሆኑን ነው። ለዚህ አስቀድመን ያነሳነው የቀጠናው የስበት ማዕከልነት፣ የቀይ ባህር ቁልፍ የውሃ አካልነት እንዲሁም የኢትዮጵያ የፍትሃዊነት ጥያቄ ግልጽ ማሳያ ነው። አሁን ደግሞ የባህር በርን የተመለከቱ ዓለም አቀፍ ህጎችን እንኔ የተባበሩት መንግስታት ድርጅት የባህር ህግ አንቀጽ 69 ንዑስ አንቀጽ 1 እስከ 5 بحفشة انتا يوم كبل جميرهم زلو نشتيك كريومو دن كنكتلينا የባህር በር የሌላቸው ሀገራት በአካባቢያቸው ካለው ባህር የተፈጥሮ ሀብት እኩል የመጠቀም መብት እንዳላቸው ይደነግጋል። ተመልካቾች እዚህ ጋር እኩል የሚለው ቃል ሊሰመርበት ይገባል። ይህ ብቻ አይደለም።
የዚሁ ህግ አንቀጽ 125 ንዑስ አንቀጽ 1 እንደሚያመላክተው የባህር በር የሌላቸው ሀገራት በአካባቢያቸው ያለውን ባህር የመጠቀምና ሀገራትስ በቀጠናው ያላቸው ሰፈር መስርተዋል። በዘይትና በከበሩ ማዕድናትም የበለጸገ ነው። ሀገራትስ በናይትም የበለጸገ ነው። ተመልካቾች እያወራን የምንገኘው ሜዲትራኒያን ባህርንና ህንድ سو بحفشة أتي زقبرو زلو فلوي تاريخ سند ويدما again بتدقق مع بز channel كم زبالكم إثيوبيا أبكل التشح كسب كل تشنكلتن أبز نبري داننات ناي دوب ناي إيرتران إثيوبيا كله لو أب تاريخاوي ناتا زقد دسا زبالت زيق باني زبالت دوكمنت كله نتي ذا سحاب زنبري بوتان خطركب كل تاريخاوي سنداتك قريبة بيت فردي ترديهم نلقط بيت فردي ما كاب نيرتراك حجز إثيوبيا حجز زغلب توانس مستي نا أمريكا نا كالن حجز نبرة مالتي كل دوكمنت تقريبا عسب أي جبعكي بعد ما يجبعك تبعيلا دمشق سلزي كل زي حجز بالوزلو بحجاو من قد سلز جبون بحر نخطك عم خي مسلكم تتنقوا التعلمان تايو ني إثيوبيا ويان يسمعكم يو بحر يدليكم يو أبقى بحر ما أتسقى يزلو كلنا يكون طباش جراتكم أبقى بحر يزلو أفدق بحر ترغيبنا كل تسقمنا كفتحيو بمبعل نتوم إثيوبيان بسمعت نملع عال زتقاموا لزلو أجندايو انتايكو قبري فتنولو جمال سرقا قنبح زبال زربا سمعكم اللهم صاد ما انتايا بإنجليش كزاربو خلو كل جزء كمزين سلام زعر زلو بشركنات كمز دليو زلو حبر أو ربح كمز صرح زلو جلق يروم يوم نفسهم كشت وازدليو بمحرنيا جن نفس وكف جزء بتوم كادراتهم وجك جمهور خمس خلو حيل خمس زلوهم بحيلكم من زعو كمز خلو إيرترا ولا حنت عقم خمزي بالله أكيد كلا خلوهم كمزي تخل يوم زاربو زلو زد ما انتايو نت أوشت حجر زلو سوري أوشت حجر زلو بوليتيكا وحشوية أمونقوم زلو تسقم أمونقوم زلو وجن عقرقرن بزنايك بحر أجندة نمتكا كم دما نتزبي نتوشت أو تسقم رسعو نتازلع على تسقم كوكينا زلا أفدق بحر سلزي بالكاغا نشهد ما كابير تراكم منطلع نخلينا زبل الرعاية نابتسب نمسراتشو انتخوني أبقونو كوينو كواغا دي واغان كالا رسيو انتزي كوينو جن انتاي كوغبريم زفتر زلو تزبي كوتا كولا كله أبغون أبكي نكسلف نتزلوا أجمع نكرسع نجزيو نتزلوا شجر ناي خلديو ناي إنفليشن دي ناي كالو كله تي فشلت ناي بوليتيكا فشلت ناي بوليسي ناي أبو كوينو ويكا ناي تزلوا كنتات فشلت كوين وزلوا نوعو أفدق بحرن ترغيبكم تسأجمكم نحوارك فتحيو زد ما أبي ديق زبالة جنزب ينفسجر لولو أبي استراتيجي ناتو جير وزلوا سلامتاي تا أنكو كارد زلاتني نزا هاجر أبحدنت كمال ساند حرقيني إذا أجندة زي ياخد كون تخل بمباليو تلفزيونات مدبراتو كادرتاتو بمولو فوليوم ببرتع فوليوم نزي استفل عليه أنيميشن تكنولوجي بزجبرة جيرم أبو وفيرم زلو نشي من رأيه تحريا أفتنكس أجندة عن كيدنا because أبي كلته أبيت سأجمعت أجاتي من الله بزح سأجمع أجاتي موزلو actually جن قالك كابتن عندي زعرلان زلو حنتي أبوشتو تقبلناتو أزيام كل كل الله تبجيهم لهم أزيام كل كل الله تقبلناتو ترايجنا يكون نتسجم تهاجر أبحر بوتا ناي مخان تسجم أجاتي موالله نيش دايما نسمعها كبر هالك مديري ውቅያኖስን አልፎ ወደ እስያ የሚለየው ቁልፍ የውሃ መስመር ስለሆነው ቀይ ባህር ነው። ለመሆኑ ቀይ ባህርና ኢትዮጵያ ምንና ምን ናቸው? ዓለም አቀፍ ህጎችስ ስለ ባህር ፍትሃዊ አጠቃቀም ምን ይላሉ? ሀገራትስ በቀጠናው ያላቸው ፍላጎት ምንድነው? ቀጠናውንስ ምን ወሳኝ ያደረገው? የኢትዮጵያ የባህር በር ጥያቄ አንደምታው ምንድነው? እንዴትስ ሊመለስ ይችላል? የዛሬው የእይታ መርሃ ግብራችን እነዚህን ጉዳዮች በስፋት ያስዳስሳቸዋል። አፎከል ግንባር ቀደሙ ነው ቀይ ባህር። ከዚህ ባለፈ በአክራሪነታቸው አካባቢ ዓለም ላይ ካሉት እጅግ ስትራቴጂካዊ የውሃ መስመሮች ሁለቱን ይይዛል። በባህሩ ደቡባዊ መግቢያ የሚገኘውን ባብ ኤል ማንዳብና በሰሜን ግብጽ የሚገኘውን ስዊስ ካናል። የቀይ ባህር አካባቢ በዘይትና በከበሩ ማዕድናትም የበለጸገ ነው። ቀጥለናል። ቀይ ባህርና ንግድን ደግሞ እንመልከት። በየዓመቱ በቢሊዮኖች የሚቆጠር የንግድ እንቅስቃሴ ይከናወንበታል። ይህን በቁጥር ስንመለከተው በየዓመቱ ከ10 በመቶ በላይ የሚሆነው የዓለም ንግድ በቀይ ባህር በኩል እንደሚሳለጥ ያሳያል። ይህ ቀላል የሚባል ቁጥር አይደለም። ወደ ገንዘብ ለውጠን ብንመለከተው በፈረንጆቹ 2022 ብቻ በቀይ ባህር በኩል 2.49
زي نبرتكا زي انجيراها متنتان كبحال كله كمزيو تي كله تزارب وزلو that has nothing to do مس إثيوبيا كي بحري أقدر سنة كمزلو لو مدي ترديوم جن انتايو كميديا كتروي خلقها تارستي شيت يقد محجت بزح دي زاربولو سلز نبر بزح انترستين كون خليا بدما كابت كل وشتاوي صقمن باسن اغرغرن ابت ميديا زمت زنبره كال اجندا فطير لو مالو نغزيو دما قرب عرفت رغيبو هلو خونيو باي ذا واي كابتا فيديوز قبر لا زلو حدا مع تدحيرو مليس بزعبا غداي زك زارب مخانو تسبيت يقبرلو ابت كونتا دما انتاي يبل خون نز كل زلو حشويه قديفنا بسلام ايرتران اثيوبيا بسلام منقدنا كونتا كنفتحينا زلو كونتا دما كان رقاقوينا ديو خبل ويس مليس رسنكو سخلو ندادكو سخلو كونتا كنرينا أبزي وانزي أبي ديق زبالك وطبعو تساقا مقاتي مولو تهاجر تي financial stance ناتا كم زبالكم بتدقاقا مابزي channel إثيوبيا كم يرترا أيكونتن أباي هاجريا بزح وص أي تازد ليا ننوبي حمتا دماء أب حاجزنا يدقي تمركزات خيز نبرت هاجريا سلازي كل بلد زبالبون ننتولو كله حاجزنا يدقز دل سلازي خوني اتحاجز جدا كرهبو كلهم تقود سلو تخوينهم كم هاجر سلازي كم يرترا تتأميم كان عمتات تقود انزخ الهاجر عينت ايكونن كمو بكم مخانمة أجنزب نخركب أب حدا انتاي بوتا اتيو سنحيل ناكرين هذا ريبورت لاني سنحيل جزيان ترخيبه كم تعلكم هجي نملس نبتي قبل نبتي بوتانا نملس نشتيس كزي أبزي حنت فيديوز رخب كوالا مستكونتاتنا نسمع ياسكي لو أتوار أبلع اللي أمكن نفس السنين ناي مثال متقع تجرنا أبزن قصلتي خلت سلسلة معدو وشتي إرترا هنا وشتي خالوت كبابتات إثيوبيا بحر دارن غوندر حوسكا متقع تاتخن قصي ناي مثال متقع تجرنا የኤርትራ ወታደር ገባ ነግራቸዋለሁ ወደ አስመራ ላይ የተተኮሰው ሚሳኤል እኮ ርችት አይደለም የድል ማብሰሪያ አይደለም again and again سلامتاي فيديو امتيالكم زلهم تاريخ نمدقام يكونن إيرترا ننفسها ديفند خدقبر مسألة كم زنبرا لك كمتي زبسح معرابا وعالم بتدقاقامي إسرائيل نفسها نخد كلاغل حماس روكيس الاستوكوسلا سلف ديفنس على الوايلوم 10 حزبي بتانكتات أبقد مكاميرانا عالم بروكيتات بميسايلات 14 قوال قتيلهم زلو ستيل معرابا وعالم زدقفهم زلو إيرترا دما every single right كم زلوا نفسها نخد كلاغل مخنياتو بقالهم كنت كوس مخانا حاوك نفس مخانا وقخن جمر مخانا حيلي خمزة لنا يلوم يفكروا خمزة نبرو بوغنير ترى كمزة عينات قوانقو عيوات كمزة نبري سلازي وقخ جمر زدلز نبري زجمري زتوكوس من مخانو من رقاقات سلو سلازي سلف دي فنسنا يرترى دما رقوس كونك خلالو حقن تولو يقنزي حق زبحال قن يلن سلامتاي إذا كم زيلو نهالوي زخون يخون سقومتي قبل الحوحات قبل التقراي وردن نتوجز جمرو مسائل توكس سام كنسام تونكو الجدع نايزخلو إثيوبيا زقاتمي إيرترا ترايو سيداتو إثيوبيا كسب حجي الجدع وردان الله نشتى يريدهم لاني رم قلت فهم وليس اليوم مسؤول نهيرترا جني قتل الله so this باستقالة مثلا كل تمنى شيء كردو أصل زلويز قبر زلهم now let's go back to أبزهلو كنتات زعبازي ناي رياض كنتات اسكيب بزا حتى ريبورت نهيرترا نجمر President Republic Gibsi Abdul Fattah President Isa Please like Gabaru, let's go. President Isaiasen President Republic Gibsi Abdul Fattah al-Sisi تمالي عسلت حدا حدار مشات أب أهجروا مأكل جوائتات نجوس عبد العزيز أبزكا يدور ركب President إسياس إيرترا أمدايات زباو سطتان كال زباو قداتن مس Republic Gibsi زلوا نايم مخارن مملا أنزم دنا خطرن فع كم تسرح جالسهم President إسياس أسعبو قجت السودان أبتحتي صلال قربا بالتهاجرات زلاقي معلب كركب قبصن هاجرات زوبان سعرتاتن كوهادا كمون نتي قلولاو زحلالخ بزحته بقصتات وجيد كبلا كم زقبا أجنزيبو President السيسي بوغانو قبصي مس إيرترا زلوا كل مداوز مدناتات المعمال كمثللن كمتسرحن بمرقاقات بفلاي أبزي أبزوبانا حيال بدهوتا تغسيت الزل أوان مدل ذلك للتعوز مدنان شركنا تاو متحقازن أقداسنة عزوز كم زخنة أبريهو أبتركب كلتي أمرحتي
ኣብ ዞባውን ኣህጉራውን ጉዳያት ብሓፈሻ ኣብ ዛዕባታት ሱዳን ሶማልን ዞባ ቀይሕ ባሕርን ኣረኣያታትን ሓሳባትን ንምውሃድ ቀጻሊ ምምኽኻርን ምክትታልን ክህሉ ኣብ እዚ ከምዚ ኢሉ እንከሎ ፕረዚደንት ኢሳያስን ፕረዚደንት ፌደራላዊት ሪፓብሊክ ሶማልያ ሓሰን ሼክ ማሕሙድን ሎሚ 12 ሕዳር ኣብ ዝገበርዎ ርክብ ዱልዱል ታሪኻዊ ሰረት ዘለዎ ዝምድናታት ኤርትራን ሶማልያን ንኽልቲኡ ሓዊ ህዝብታት ብዘርብሕ ኣብ ኩሉ መዳያት ናብ ዝበረኸ ናይ ምትሕጋዝ ሽርክነትን ደረጃ ከም ንምባሉ ተመያይጣ ፕረዚደንት ሓሰን ሼክ ማሕሙድ ብተወሳኺ ኤርትራ ኣብ ዳግመ ህንፀት ልኡላዊ ትካላት ሶማልያ ብሓፈሻ ሃገራዊ ሰራዊት ድማ ብፍላይ ንእትገብሮ ዘላ ኣበርክቶ መጒሱ ክልቲኦም መራሕቲ ኣብ መወዳእታ ኣብ ዞባዊ ጉዳያት ከምኡውን ኣብ ፀጥታ ቀይሕ ባሕርን ዞባዊ ርግኣትን ክልተ ኣውፃዕርታት ንምውሃድ ተሰማሚዖም ኣብቲ ርክባት ብወገን ኤርትራ ሚኒስተር ጉዳያት ወፃያቱ ዑስማን ሳልሕን ፈጻሚት ጉዳያት ኤምባሲ ኤርትራ ብንግስነት ስዑድ ዓረብ ወይዘሮ ወይነ ገረዝጌሄርን ብወገን ግብፅን ሶማልያን ድማ ሚኒስትራት ጉዳያት ወፃእን ካልኦት ሚኒስትራትን ተረኺቦም ነይሮም ፕረዚደንት ኢሳያስ አፈወርቂ ብ11 ሕዳር እውን ምስ ፕረዚደንት ሪፓብሊክ ደቡብ ሱዳን ሳልቫኪር መያርዲት أبو منبر الأولى بايت السودان جنرال عبد الفتاح البرهان بريزيدنت غابون بريس كلو تايري بريزيدنت بروندي إيفاريستي ندايوشيميه قدامي منستر نيجر علي مهمان لامين منستر قدات وصان أهقراو متحقان الريبابليك مالي أمباسادر عبد الله ديوب أفنيا مسقاقر هقراو بايتو بركينا فاسو دكتور عثمان بوغوما كمون منستر أكبابي ماين حرشان نقسنة سعود عرب إنجنر عبد الرحمن الفدلي ركبات مكيادو زكاريو زي حبريتا كاب اير تي في دمتايو حصر زبلت ابصاب بزعبات كونتات زنبريو هجي نابتن تناكنا تينا قدمي نابو متاونا جن هانت ريبورت كبكمي بليز لايك جبرو first of all let's do this break حلمي دهنتيو بلتكي معرقكي بعيني كريو طعمك اسمعني كويتاي لمينيو عديا مدميا إلى ناجريو عديا ትሬት አለው ብትለኝ አንደኛ ግብጽ አጀንዳውን መተራገበው ከሆነ እነ ሳውዲ የሚገዙት ከሆነ እነዚህ ሶስት የፖርት ሀገሮች ኢትዮጵያ ልትጠቀምባቸው ጅቡቲንም ጨምሮ በአርኤስኤፍ ውስጥ ስር ነው ያሉት ስለዚህ ነገሩ ምንድነው በስምምነታቸው ያንዱ የሴኩሪቲ ጥቃት የሌላው የደህንነት ስጋት ነው ብለው የተስማሙበት ጉዳይ ስለሆነ ኢትዮጵያም በዚህ ሁኔታ ምናልባት የፖርት ሸት ዳውን የመዘጋት አደጋ ሊያንዣብብ ይችላል የሚል ተገማች የሆነ አደጋ አለባት So gala kapti the voice of America سمعكو حسابيو نسدما زي كلن حجرات سعود عرب مسكدا زغبرو ابي كلت فيلم كلهم تسايلكم تملسي كم تيكد محجز بلو زي ابي تسايلكم تملسي بيننا نفلت تمساسالي سغمتي مسير تراون غيرو سلازي نبر ابز حلفوان سلازي تمساسالي سغمت وسيدو قلتيفكم تملسون رينا لنا so بوغن تنكالوت حجرات ግን بهم يكونن ريانوم سلازي سوماليا نتكونتات سيريس وسيدو مسلو زدبرو كم تابغا دي مزبلكم مس سعود عرب ناي تاوي وعول تفراري مو مالو سلازي ملو تاوي وعول نخغبرلهم ايرترام الصومال حيال ديسكاشن كم زغبرت حجد جمر دي كوندما ابزوان زي كاب نوح وان كسرحو لصنحو ولا كواتناي سلستين وغنات ايرترا اثيوبيا صومال حبراوي شركنت اب مهناص كابز بقسا كاب كلتشن عصرت شومن تنجميرو اتري ايرترامس سوماليا زنبري كم زقصلينا نرزلنا نسدما بزلا على درجه ايرترا بعاغما نتهاجر رجؤنات نختركب بسنكتي حغواف ناي اثيوبيا سفتري مخنياتو نتعقب سلام او زنبر ببحاده كاب غزينا بغزينا وسدو وشتاو صقممنا عبيهم سلازي خيزلو مجمريا بتግራይ نخواغو بزحات سراويت كم صحابو دغيمم دما ابرومن زنبري كمون حجاب امحرن زلو ጠቅላላ ሰራዊቶም ካፕቲናይ አቃብ ሰላም ስለዚህ ሰሓብዎ እቲ ሃገር ኣብካል ሓደጋ ክትወርድ ትኽእል ነይራ ግን በቲ ኤርትራ ዝወሰደቶ ስጉምቲ እቲ ኩነታት ናይቲ ሃገር መቸም ደሓን ከም ዘሎ ይዝንገር ናብ ዝሓሸ ድማ ክኸይድ ከም ዝኽእል ምክንያቱ ናይ ወፃኢ ሓይሊ ክሕልወልካ ከሎን ናትካ ሓይሊ ክሕልወልካ ከሎን ናይ ሰማይ ምድርን ፍልልይ ስለ ዘለዎ ስለዚ ሶማልያ ምዝ ሕጂ ኢትዮጵያ ኣልዒላቶ ዘላ ኩነታት ናብ ካልእ ከይትኸይድ እምበር ናብ ዝሓሸ መድረክ ትኸይድ ከም ዘላ ይዝንገር
ናይ ኤርትራ ድማ ስለዚ ምስ ኤርትራ ይኹን ምስ ዑድያ ዝገበርዎ ውዕል ድማ ኣገዳስነት ክህልዎ እዩ ኤርትራ ምስ ሶማልያ ጥቡቕ ዝምድና ከም ዘለዎም ጅቡቲ እውን እንተኾነ ሕጂ እንታይ ክብል ፀኒቱ ኢላ ኩለንተን ኣብ ደገ ባሕሪ ዘለዎ ናብ ቀይ ባሕሪ ዘለዎ ሃገራት እቲ ኢትዮጵያ ኣልዒላቶ ዘላ ዘረባ ንኹላተን እውን ስግኣት ስለ ዝኾነ ሓበራዊ ሽርክነት ናይ ሓደ ፀገም ናይ ኩልና ፀገም እዩ ናይ ቀይሕ ባሕሪ ስግኣት ድማ ናይ ሴኩሪቲ ስግኣት ድማ ንኹልና ክፀልወና ዝኽእል እዩ ስለዚ ባህላ ዘለዋ ሓበራዊ ስራሕን ሓበራዊ ዝምድናን ተገይረን ኢትዮጵያ ናይ ወደብ ጠቕላላ ትጥቀመሉ ወደብ እውን ክስእን ትኽእል እያ ተኽእሎ እዩ ዝብል ዘሎ ምክንያቱ እዚ ክውንነት ዘለዎ ኮይኑ ክህልዎ ዝኽእል ኮይና ይስማዓንን እዩ ስለምንታይ ተበልኩም መጀመርያ ጅቡቲ ካብቲ ኢትዮጵያ ትረኽቦ ዘላ ረብሓ ብፍጹም ክትከስሮ ከም ዘይትደሊ ፍሉጥ እዩ እዚ ምክንያቱ ሓደ ዓብ ክፋል ናይ ቁጠባ ካብ ኢትዮጵያ ከም ዝመፅእ ዘሎ ስለዚ ጅቡቲ ከም ተራ ሃገር ክትሪኦ ከለካ ኩሉ ግዜ ትደልዮ ኣብ መንጎ ኤርትራን ኢትዮጵያን ሰላም ክህሉ ትደልን እያ ስለምንታይ ውግእ ክህሉ ይደልን እያ ውግእ ስለ ዘኽስረና ዓውን ግን ብሓፈሻ ኤርትራን ኢትዮጵያን ድማ ኣዝዩ ዝተቀራረበ ዝምድና ክህልዎም ንዓታቶም ቁጠባዊ ረብሖም ስለ ዝጎድሎም ነዚ ነገር እዚ ከም ዘይድግፎ ፍሉጥ እዩ ኢትዮጵያ ክትዕፀም ወደግ ዘይብላ ክተርፍ ከም ዘይደልዩ ፍሉጥ እዩ ብሓፈሻ ግን እቲ ኢትዮጵያ ኣንቂላቶ ዘላ ሕጂ ኣነ ከም ዝመስለኒ ከም ናተይ ከም ጆርጆ ክሪኦ ከለኹ እቲ ኩነታት እቲ ኣብ ዝገበሮ ኩነታት እንተሪኢኹሞ ንሶማልያ ንጅቡትን እዚ ጉዳይ ዝናዕኹም ዝምልከት ኣይኮነን ዝበሎም እዩ ዝመስል ንዓታቶም ጥራይ ረኺቡ ምስ ኤርትራ ከይተረኽበ ምምፃእ በቲ ናይ ዓይኒ ናይ ዲፕሎማሲ ክትሪኦ ከለካ እዚ ጉዳይ ዝተዛረብኮ ንዓኹም ንክልቲኦም ክስማዓኩም የብሉን ምናልባት ይቕረታ ድልዎም እንታይ ኢልዎም ንሳቶም እውን ዝኾነ ሓበሬታ ኣይሃቡን ስለዚ እቲ ኩነታት ንዑ ይመስል ምስ ኤርትራ ኣብ ኤርትራ ጉዳይ ንማለተየ ዝበሎም እዩ ዘስምዕ ክሪኦ ከለና እዚ ግን ብኸምኡ ክረአ ይክእልኒ እዩ ሕጂ እታ ሓንቲ ክፋል እዚኣ ነይራ እታ ካልአይቲ ክፋል ከንታይ እስከንስማዕ አንደኛው ይሄ ነው ሁለተኛው እንደምታውቀው ከ2014 በኋላ ከገልፍ ክራይሲስ በኋላ በሆርን ኦፍ አፍሪካ አረቦቹ ወደብ የመግዛት የሚሊተሪ ቤዝ ወደብ የመግዛት እርምጃ ውስጥ ነው ያሉት ሀገራቶች በሆርን ኦፍ አፍሪካ ኢትዮጵያ አንድ ፖርት ነው ያላት የምትጠቀመው በጅቡቲ ነው እነዚህ ሀገራቶች እየተስፋፉ ከመጡና ፖርቱን በረብጣ ብራቸው የሚገዙ ከሆነ ኢትዮጵያን ሳፎኬት የማድረግና አማራጭ ፖርቶች እንዳታገኝ የመሻማት ሁኔታ ይኖራል ማለት ነው ይሄ ሌላው ፖቴንሻል ተገማች የሆነ አደጋ ነው ኢኮኖሚው ላይ ቀጥታ የሆነ ተጽዕኖ ሊኖረው ይችላል ሌላ እንደምታውቀው የኢንተርኔት ፋይበር ኬብል አለን በቀይ ባህር አካባቢ ላይ ይሄ ፋይበር ኬብል በሱዳን አካባቢ መስመር አለ ይገባል ከቀይ ባህር ላይ ተጠልፎ እና የዚህን ኬብል ሰፕላየር የሆኑት አቅራቢ የሆኑ ካምፓኒዎች ይህን ኬብል የመጠበቅ ኃላፊነት የሀገራቶች እንደሆነ ብዙ ጊዜ ኢትዮጵያ ብዙሕ ቀበቲ ናይ ብቀይሕ ባሕሪ ብዙሕ ከም ትፅለይ ዝዛረብ ዘሎ ስለዚ እቲ ኩነታት እተን ሃገራት ዓረብ ንበዓለን ኣብቲ ቦታቲ ፅልወን ክሕይላ ኣብ ዝፍትናሉ ዘለዋ ልዕሊ ማንም ድማ ኢትዮጵያውያን ኣዝዩ ተሰሚዕዎም ስግኣት ክፈጢሩሎም ዘሎ ክኸውን ዝኽእልን ርዱእ ዝኾነ ምክንያትን ናይ ግብፅን ኤርትራን ዝምድና እዩ ምክንያቱ ግብፂ ኣብ ኩሉ ግዜ ናታ ናይ ኢትዮጵያ መበትታን ምዃኑ ሕልሞም ፅቡቅ ገይሮም ኢትዮጵያውያን ዝፈልጡ ስለዚ ንኤርትራ ዝኣክል ከሲሮም ናብ ግብፂ ብምስዳዶም ዲቅ ዝበለ ዲፕሎማሲያዊ ፍሽለት ይክበሃል ዝኽእል ኢትዮጵያ ምክንያቱ ጎረቤታ ልዕሊ ኩሉ ድማ ኢትዮጵያ ኣብ ዝዋን እዚ አንጻር ግብፂ ፈተውቲ ከተብዝሕ ዳይ ዝግባእ እምበር ግብፂ ኣብ መንጋጎም ክትመፅኦም ከም ዘይደልዩ ርዱእ እዩ በንጻሩ ግብፂ ድማ ንኢትዮጵያ ዝኾነ ይኹን ፅልዋ ክትገብረሉ ትኽእል ዓቕሚ ድሩት እዩ ዘለዋ ተዲኹም ኣለኹም ግብፂ ኣብ ኢትዮጵያ በብዙሕ ትፀልዎም ኣላ እሱ ድማ እዚ ናይ ኒል ማለት እዩ ኒል ማለት ንግብፂ ህይወት ማለት እዮም ዝብሉ ኣብ ቀደም ኣብቲ ታሪክ ክንማሃር ከለና እውን ኒል ማለት ህይወት ንዓና እዮም ዝብሉ እሱ ካብ ኮነ እቲ ኣገዳሲ ክፋል ናይቲ ኒል ካብ ኢትዮጵያ ዝብገስ ካብ ኮነ ምስ ዲጋ ትገብሮ ዘላ ካልእ ተወሳኺ ዲጋ እውን ብሕጂ ክትገብር ስለትኽእል ግብፂ ኩሉ ግዜ ኣብ ኢድ ኢትዮጵያ ትወድቕ ዘላ ሓንቲ ሃገር ድማ ኢቭን ሕጂ ዘሎ ተዲጋ እውን እንተሪኢኹም ቦምቢ እውን እንተሪኢኹሞ እንተተሰይሩ እውን ንግብፂ ከጥፋእ ከም ዝኽእል ይፈልጡ እዮም ስለዚ ግብፂ ኩላቶም እቶም ሩባታት ናብ ግብፂ ዝመፁ ንኣብነት ናብቲ ኒል ዝኣትዉ ወሓይዝ ኩላቶም ተረዲኹም ኣለኹም እቶም ወሓይዝቲያቶም ኣብ ዝኾነ ካልእ ክፋል እውን ዲጋ እንተገይራ ኢትዮጵያ ቦምቢ እዚ ዲጋ እዚ ተረዲኹም ኣለኹም እንታይ ማለት እዩ ኢትዮጵያ ንግብፂ እንድሕሪ ብዙሕ ዲጋታት ኣለዋ ኮይና ኣብ ስትሪም ማለት እዩ ኣብ ላዕሊ እንታይ ክትገብር ትኽእል ንሓደ ዲጋ ሴራ ጥራይ ብዕልቕልቕ ከተጥፋእ ትኽእል እያ ግብፂ እንታይ ኮንትሮል ከድልያ ኩሉ ግዜ ግብፂ ዋንት ሰም ካይንድ ኦፍ ኮንትሮል ንኢትዮጵያ ከመይ ገይራ ነቲ ዓቕሚ ናይ ኢትዮጵያ ካውንተር ባላንስ ክትገብሮ ትኽእል ኩሉ ግዜ ስለዚ ነቲ ዲጋ መፂኻ ምህራም ንግብፂ ዘጥፍእ እሱ እውን
እንታይ እዩ ግን ናይ ግብፂ ስትራቴጂ ኣብዚ ክትርድዎ ዘለኩም ግብፂ እንታይ እዮም ክገብሩ ዝኽእሉ ከመይ ጌርና ንኢትዮጵያ ብጎረሮኣ ክንሕዛ ንኽእል ከምቲ ሶም ብጎረሮና ሒዞምና ዘለዉ ዝብል ኣርእስቲ እዩ ሓደ ካብቲ ጎረሮ ናይ ኢትዮጵያ ክኸውን ዝኽእል ድማ ኣፍ ደገ ባሕሪ እዩ ተርዲኹም ኣለኹም ኣፍ ደገ ባሕሪ እዩ ስለዚ እቲ ኣፍ ደገ ባሕሪ ድማ ናይ ግብፂ ኣፍ ደገ ባሕሪ ንኢትዮጵያ ፅልዋ የብሉ ንእሽተይ ክህልዎ ዝኽእል ነቲ ብስዊስ ካናል ዝሓልፈ መራኽብ ክዓፅዋ ይኽእሉ ክኾኑ ግን እዚ ሱሳይድ እዩ ንግብፂ ስለምንታይ ንሱ እንተገይሮም ኢትዮጵያ ብዘይሱ ብካልእ መንገዲ ክትጥቀም ትኽእል ትኸውን ግብፂ ኢትዮጵያ ግን ካልእ ስጉምቲ ናይ ማይ እንተወሲዳ ብቐጥታ ክፀልዎም እያ ትኽእል ስለዚ ንግብፂ ስትራቴጂካሊ ኣብ ጅቡቲ ከምኡ እውን ኣብ ሶማልያ መፂኦም ፅልዋ ክገብሩ ክፍትን እዮም ስለዚ ንጅቡቲ ክቆፃፀርዋ ኣይክእሉን እዮም ዋይ ቢካዝ ጅቡቲ ኦልሬዲ ዓበይቲ ሱፐር ፓወር ስለ ዘለው ኣሜሪካ ላ ካልኦት ዓበይቲ ሃገራት እውን ኣለዉ ምናልባት ንኣሜሪካ ግብፂ ኣሜሪካ ሓንቲ ከም ሱፐር ፓወር እንተሪኢኹማ ኣብ መንጎ ግብፅን ኣብ መንጎ ኢትዮጵያን ምረፅ እንተተባሂላ all the time ኩሉ ግዜ ንግብፂ እያ ትመርፅ ስለምንታይ እቲ ብተደጋጋሚ ከም ዘርእየኩም ኩሉ ግዜ እቲ ጂኦፖለቲካ ክርዳእካ ተኮይኑ እቲ ሎኬሽን ናትካ እቲ ንስኻ ተዘሪግካ ንስኻ ትቕመጠሉ ቦታ ምፍላጥ የድሊ ስለምንታይ እሱ ድማ ነፍሲ ዓለም ኩሉ ግዜ ብረብሓ ዝተገበረት እያ ረብሓኻ ንምውሓዝ ድማ ኣበይ ቦታ ተደኪንካ ኣለኻ ኣገዳስነት ኣለዎ ስለዚ እቲ ኣገዳስነት ዘለዎ ቦታ ግብፂ ድማ እቲ ስዊስ ካናል ስለ ዘለዎም እቲ ስዊስ ካናል ድማ ብቐጥታ ነቲ ኣሜሪካ ኣብኡ ፅልዋ ክህልዋ ብምቕፃል እንታይ ክንርኢና ሕጂ እተን ቁፅሪ 1 ቁፅሪ 2 ንራእይዎን ቁፅሪ 1 ግብፂ እያ እቲ ስትራቴጂክ ፖዚሽን ሓደ ምስ እስራኤል ተዶባ ኣለዋ ካልኣይ እቲ ስዊስ ካናል ኣብ ግብፂ ዘሎ ስለዚ ኣሜሪካ ምስ ግብፂ ዝምድና ኣዝዩ ኣገዳስነት ኣለዎ ኣብ ታሕቲ ግን ዘተኣማምን ንጅቡቲ ሒዞም ስለ ዘለው ስለዚ ዘተኣማምን ቦታ ኣለዎም ምስ ስዑድያ ቦታ ኣለዎም ብንየው ኣብ ኩሉ ስለ ዘለው ስለዚ ኣሜሪካ ካብ ኢትዮጵያን ግብፅን ኩሉ ግዜ ንግብፂ እያ ክትመርፅ ትኽእል ኣብቲ ታሕቲ ግን ግብፂ እንታይ ኣለዎም ሕጂ ኣብ ላዕሊ ንኣሜሪካ ሒዞም ኣለዉ ስቲል ግን ኢትዮጵያ እውን ተድልዮም እያ ንኣሜሪካ ግን ኣብ ታሕቲ መፂኦም ምስ ኤርትራን ምስ ጅቡትን ምስ ሶማልን ዲል እንድሕር ገይሮም ግብፂ ንኢትዮጵያ ሙሉእ ብሙሉእ ንኽፀልዋ ዓቕሚ ክህልዎም እዩ ስለዚ ኩሉ ዝከኣሎም ክገብሩ ከም ዝኽእሉ ናብቲ ቦታ ንምምፃእ ዝርዱእ ጌርና ንሰዶ ኤርትራ ድማ ነዛ ቺፕ ወይ ከዓ ነዛ ነጥቢ እዚኣ ተጠቂማ ምስ ግብፂ ፅቡቅ ዝኾነ ዝምድና ትገብረላ ሕጂ ዓቢ ስቱፒድ ዝኾነ ስጉምቲ ክወስድ ተዘይኮይኑ ምስ ኤርትራ ዝምድና ኣብ መሓይሽ ዝግብኦ እንድሕር ካብ ኮይኑ ግን ምናልባት ካልእ ዕላማ ዝሓሰቡ ኣለዎ ማለት እዩ ኢና እየ ክብል ዝኽእል ኣነ ከም ሰብ እስከ ድሓን ምልስ ኢለ ድሓር ከብለልኩም እየ ዛርስ እዚያ ደንቀነይ ካብ ዘለዋ ሓንቲ ኣገዳሲት ነጥቢ ኣብ ኣለና ሚድያ ፍጹም በራኺ ምስ ማዕበል ኢንተርቪው ገይሩ ነይሩ ሓንቲ ሰግመንት ድማ ነይራባ እስከ ንስማዓያ ብዛዕባ እዚ ኩነታት እዚ ናይ ንሽተይ ዘረባ ተዛሪቡ ነይሩ እስከ ብዙሕ እንዲ ተዛሪቡ ኩላ ይሰማዕኳን ግን እዚያ ሰግመንት እዚያ ግን ደስ ኢላትኒ ስለ ዝርዳእኒ ነበረ ኣብቲ ናይ ሰላም ግዜ ሕጂ ሲ እዛ ዘላ እዛ ናይ ሰላም ግዜ ተጠቂምናሲ ተቃዋሚ ደጋፊ ዝበሃል ገዲፍናስ ኣብ ሓደ ንምፃእ ዝብል ክሳብ ሕጂ ላታ ቪድዮ ኣብ ዩቲብ ከምኣ ሰሪሐ ነይረ ሕጂ ብድሕሪኡ ዝሰራሕዎ ዋላ ኣብቲ ማሕበር እውን ተቃዋማ ይኹን ደጋፋ ይኹን ዕድመ ክንሰደሉ ኣለና ተባሂልና በቲ ዝገበርናዮ እውን ተሓቲትና ነርና ምክንያቱ ናብ ኩሉ ናቶም ደገፍቲ ዝበሃሉ ደረፍቲ እውን ኢና ሰዲድና ኣብ ጀርመን ዘለዎ ኩሎም ኣርቲስት ኣብ ሽወደን ዘለዎ ኣብ ኩሉ ኣብ ኣሜሪካ ናብ ኩሉ ሰዲድና ሰዲድና ነርና ሕጂ እቲ ጥርናፈሲ ይደልዮ ነይረ ካብ ልበይ እቲ ተቃዋማይ ደጋፋይ ዝብል ሓሸውየሲ ከተርፍሲ ይደልዮ ነይረ ሕጂ እዚኦም ሰባት በቲ ዝወሰድዎ ስጉምቲ ዓብይ ሓገዝ ሓጊዞም ነቲ ሰብ ኣብ ሓደ ንክመፅእ በዚ ጋጣሚ ካብ ናይ ብሓቂ ከመስግኖም ደሊ ዳስዋይ ከዓ ብረብሓ ስለ ዝሪኦ ነገራት ፅልኢ ይስማዓንን ሕጂ ሲ ክሪኦም ከለኹ ኣብ ሓደ ጋጣሚስ ደርፊ ትድረፍ ነይራስ ካብቶም ኣዝዩ ፀይቂ ዝኮነ ሰብ ግን ደርፊ ትድረፍ ነይራስ ምስኣ ደርፍ ነይረ ናይ መንደ ገለኒ ነው ናይ ክስቶ ሞ ቅጫይ መፃካት ዋ ፅልኢ ይስማዓንን ሓቂ ዘረባ ምዝኾነ ሰብ ፅልኢ ይስማዓንን ግን ያ ካልእ ባጫ ኣብዚ ፅቡቅ ነጥብታት ፖለቲካ እጅሓና ፖለቲካ ሶሪ ፅቡቅ ነጥብታት ብዛዕባ መንግስቲ ኤርትራ ትነግረኒ ደስ ምበለኒ ሕጂ ቅፅበት ክኸውን ኣለዎ ትብሎ ነገር እንተሃሊካ ኹም ግን ኣይ ሚሊተሪ ተካዊ መሰል ኣለካ ኣብዚ ባጫ ዓርከይ ኣብዚ ዝኾነ መሰል ኣለካ ብዛዕባ እዚ ክዛረባ هو مالتي حجي انا زبلو دعاي زوكل نفصوم ጥራይ ዝውክል ሕጂ ሓጢያት ኣይኮነን ኣነ ደሓሰብኩ ክዛረብ ኣብዚ ሕጂ ሜይ ብዘይ ሓላፍነታዊ እንተ ደኣ ክብለኒ ክኢሉ ሲ ኣቐዲመ ይቕረታ ሓትት ግን
أنا كم تقاومي ዝፍለጥ ሰብ ብዛዕባ ናይ መንግስቲ ፅቡቕ ነገር ተሓቲቱ ክምልስ ከለኹ ካልእ መልክዕ ክትሕዞ ሰብ ክእል እዩ ግን ዋላ እንተዘይልካ እውን ካልእ ኣብ ገዛኻ ከለኻ ካልእ ነገራት ስለ ዝበሃል እሱ ፈሪሕካ ካብ ዝረባ ይትቁጠብ ኒኻ ሕጂ ንዝኾነ ሰብ ብፅቡቕ መንገዲ ክግንዘቦ ይደሊ ዝዘረባ እዚ እዛ ሕቶ እዚኣ ካብ መፀት ኣብ ዝሓለፉ ምሸታት ከምዚ ዓይነት ኣርእስቲ ነይሩ ሕጂ ፅቡቕ ነገር ሽወደን በቃ ኣኼባ ገይሮም ሓደ ዓብ ጉድለት ክነግሩኻ ተኮይኖም ናይ 4 ደቂቕ እንተ ኮይና ኣኼባ ነታ ፀገምካ ንክነግሩኻ እተን 35 ደቂቕ በቲ ዝገበርካ ፅቡቕ ነገር እዮም ዝዛረብዎ ሽዑ እታ 5 ደቂቕ ከምዚ ከዓ ዝተረዲእካ ተኮይኑ እንድዒ ግን ቁርብ ተጋጊኻ ነርካ ገለ ሽዑ ወላ ሓደ ኮይኑ ይስማዓካ እዩ ገለ ያ ስለዚ ብፅቡቕ በታ ፅቡቕቲ ክጅምር ኣነ ከዓ ኣብ ናይ መንግስቲ ኤርትራ እቲ ግዳማዊ ነገር እቲ ግዳማዊ ምንቅስቃስ ንኣብነት ኣብ ድኾነ ጣውላ ምስ ዝኾነ ሰብ ዝብሎ ዘረባ ዝሓድሽ ዘረባ ኣይኮነን ካብ ቀደም እቲ ምስ ኤውሮጳዊ ሕብረት ምስ ኣሜሪካ ምስ እቲ ግዳማዊ ዝኾነ ሓይሊ ዘለዎ መርገፂ መንግስቲ ኤርትራ ብጣዕሚ እየ ዘድንቆ ምክንያቱ ክሳብ ሕጂ ኦርጋኒክ ዘሎ መንግስቲ ኤርትራ ጥራይ ካልእ ሲ ዳርጋ 80 ሚእታዊት ብካልእ ሓይሊ ዝንቀሳቀስ መንግስታት እየን ኩለን ሕጂ እዚ እቲ ብጣዕሚ ብመትከል እውን ዝድግፎ እዩ እዚ ምክንያቱ ዳሕራይ እቲ እተን ናይ ዲሞክራሲያውያን ሃገራት ወይ ከዓ ዓበይቲ ሃገራት ኣብኡ ክንመፆ ንኸውን ብዛዕባኡ ክንዛረብ ኢና እቶም ሓያላት ሃገራት ኣብ ኣፍሪቃ ዘለዎም ኣረኣያ ዘይቅየር ረብሓ እዩ ሕጂ እዚ ነገር እዚ ከዓ ፅቡቅ ገይሩ ዝተገንዘብዎ ብዙሓት መራሕቲ እዮም ምክንያቱ ተማሂሩ ገለዩ ኣብ ስልጣን ዝመፅእ ሓደ ሰብ ነው ሕጂ ነዚ ዘይግንዘብ በዓል ስልጣን ኣሎ ኢለ ይግምት እኒአ ኣብ ኣፍሪቃ ሙሉእ ግን ናይ ፅንዓት ሕቶ እዩ ናይ ዋጋ ምክፋል ሕቶ እዩ ሕጂ እቲ ዋጋ ምክፋል እቲ ፕሬዚደንት ጥራይ ኣይኮነን ዋጋ ዝከፍሎ ወይ ከዓ እቲ ምምሕዳር ጥራይ ኣይኮነን ዋጋ ዝከፍሎ እቲ ህዝቢ ዋጋ ከፍሎ ሕጂ እዚ ዝብለካ ኣብ ልዕሊ ኣሜሪካ ኣብ ልዕሊ ኤውሮጳዊ ሕብረት ኣብ ልዕሊ ዝኾነት ግዳማዊት ሃገር ዘለዎ መርገፂ ብጣዕሚ እየ ዝድግፎ እሱ እውን እቲ ነቲ ህዝቢ ዋጋ ዝከፍሎ ዘሎ ምክንያቱ ሕጂ መቸም በሪህሉ ኸውን ነዚ ህዝቢ ኣብ ኤርትራስ እንታይ ዓይነት ሃገር እያ ነቲ ዓለምሲ ከመይ ተገድሳ ኤርትራ ስለምንታይ ንንእሽተይ ሃገር እያ ገለገለሲ ስለምንታይ እያ ከምዚ ኩሉ ግዜ እታ ኤርቲቪ ወይ ከዓ እቲ ምምሕዳር ኣሜሪካ ገለ ዝብለና ሲ ከም መላገፂ ኢና እናሓስቦ ነርና ሕጂ ኣብዚ ቁርብ ምስ ዝተዋዓልካሉ ግን ልክዕ እዩ ማለት ከቢድ ውጥን እዩ ኩሉ ግዜ ኣብ ልዕሊ ኣፍሪቃ ኣብ ልዕሊ ፀለምቲ ከቢድ ውጥን እዩ ኩሉ ግዜ እታ ኣርስቲ ኣዝያ ፅብቕቲ እያ በቲ ሓደ እቲ እፍላላይ ገዲፍካ ኣብ ሓደ መስመር ትብል ኣርስቲ ብጣዕሚ ፅቡቅ እዩ እዚ ተቃዋሚ ደጋፊ ዝብል ነቲ ሕብረተሰብና ኣብ ደገ ዘሎ ኣብ ዳያስፖራ ዘሎ ሰብ ብጣዕሚ ዝሃሰየ ኩነታት እዩ እሱ ጥራይ ግን ኣይኮነን ምስ ደጋፊ ዝኾነ ይኹን ክትገብር የብልካን ዝብል ኣረዳዳ ከምኡውን ምስ ተቃዋሚ ብፍፁም ክትቀርብ የብልካን ዝብል ኣረዳዳ እዚ ፈናቲክ ወይ ከዓ ኤክስትሪም ዝኾነ ኣረዳዳ ነቲ ሕብረተሰብና ኣብ ምምቕቓልን ኣብ ምብታንን ዓብ ተራ ተፃዊቱ ክንብል ንኽእል ኢና እቲ ሕቶ ግን እንታይ እዩ ምቅዋም ማለት ንመን ኢኻ ትቃወም ዘለኻ እንታይ እዩ እቲ መትከላት ናይ ተቃውሞኻ ኸ እንድሕር ኢልካ ብዕምቆት ክትሓስበሉ ጀሚርካ መን እዩ ዝያዳ ንዓኻ ነቲ ሃገር ንክትቅፅል ክሕግዘካ ዝኽእል ካልኣይ እቲ ቀንዲ ኣገዳሲ ኮይኑ ክስማዓና ዘሎ ንስኻ ተቃወመን ደጋፍን ኢልካ እንተተማቒልካ ፀላእቲ ናይ ህዝቢ ኤርትራ መን እዮም እንታይ እዮም ከዝደልዩ ክትብል ክትክእል ኣለካ ሓደ ፀላእቲ ናይ ኤርትራ ብኩሉ ወገኖም ሓያላት እዮም ብዙሓት እዮም ሓያላት ድማ እዮም ስለዚ ንሕና ኣክንድታ ምውሓድና እቲ ምምቕቓልና ኩሉ ግዜ ሓደጋ ናትና ዘበርትዕ እዩ ሞር ናብ ሓደጋ ከም ንቃላዕ እዩ ዝገብረና ስለዚ ክንመቓቐል የብልናን ናይ ሓሳብ ፍልልይ ክልወና ናይ ርዲት ፍልልይ ክልወና ኣሎ ግን ኤርትራ ከም ሃገር ክትቅፅል ተኮይና ኩልና ኣብ ገለ መትከላት ክንራኸብ ክንክእል ኣለና ንቃወሞ ነጥብታት ንፁር ክኸውን ክኽእል ኣለዉ ሓደ ካብታ ዝሓለፈ ዓመታት ነቲ ደንበ ተቃውሞ ብጣዕሚ ዝሃስዮ ነገር እንተሎ እታ ተቃወመ ትበሃል
ጥራይ አንጻር ኤርትራ ዘሎ ነታ በኤርትራ ዘሎ ስርዓት ዳ ጨፍጭፍን በር ንስኻ እንታይ መትከላታለካ ንጹር ኣይኮነን ኣብዲኹም ንለኹም ጥራይ ንኤርትራ ንህግደፍ ስለ ዝፀረፈ ወይ ነቲ ኣብ ኤርትራ ዘሎ መርሕነት ስለ ዝፀረፈ ጽቡቕ ዝቃወም ዘሎ ይመስለካ እቲ ሰብ እቲ ግን ንምንታይ ዝቆም እንታይ እቲ ናቱ ስታንዳርድ ናቱ መትከላት እንታይ እዮም እንድሕር ኢልካ ግን ኢቭን ኣብቲ ሃገራውነት ኣብቲ ናጽነት ኣብቲ ታሪክ ናይ ኤርትራ ዘይምእማን ነቲ ህዝቢ ከም ህዝቢ ኣብ ዘይምቕባል ብዙሕ ነጥብታት ምስ ረኣኻ ምዚ ሰብ እዚ እንታይ ዓይነት ሃገር ክትምስርት ኢልካ ኢኻ ክሰርሕ ዝብል ሓሳብ ክመፀካ እዩ ዝጅምር ስለዚ እቲ ደንበ ተቃውሞ ዝተፈላለየ ዓይነት ቫይረስስ ኣብ ውሽጢ ኣትዮም ንጹር ብዘይኮነ ዕላማ ክድሃህኽዎ ፀኒሖም ካብ መዓልቲ ናብ መዓልቲ ካብ ዓመት ናብ ዓመት ድማ እናተመቃቐለ ይኸይድ ኣሎ ንሪኦ ኣለና ሕጂ እውን ትማሊ ብሓደ ግንባር ዶ ሓደ ሰውራዶ ተባሂሉ ተበጊሱ ነይሩ ኣብዚ እዋን እዚ ድማ ብኣውራጃውነት ብካልእ ፀገማት ብገንዘብ ብረብሓ ኣብ ክንደይ ተመቃቒሉ ኣሎ ነፍሲ ወከፍ ስጉምቲ ክኸይድ ከሎ ድማ እናተመቃቐለ ይኸይድ ስለምንታይ ድማ ከምኡ ኢሉ ኣብ ዝሓለፈ 20 ዓመት ብውሕዱ እንተርኢናዮ እቲ ደጋፋይ ዝበሃል ወገን ነቲ ህዝብን መንግስቲ ናይ ኤርትራ ዝድግፍ ዝነበረ ኣይተቐየረን ምናልባት ኣተሓሳስባ ቁሩብ ቅይር ዝበለ ኮይኑ ስማ ቀደም ተቃዋማይ ንዘ ዝበለ ትግራዋይ ከምዚ ዝብል ኣተሓሳስባ ነይሩ ኣይነበረን ኣይንብልና ኣብዚ እዋን እዚ ግን ዝቃወም ሰብ ኩሉ ኣይኮነን ካብ ትግራይ መበቆል ስለ ዘሎ ወይ ናይ ትግራይ ዘርኢ ስለ ዘሎ እንታይ ዳ ኣብ ኤርትራ ዘሎ ኣካይዳ ኤርትራዊ ከሎ ንታሪክ ኤርትራ እናኣመነ ነቲ ህዝቢ ኤርትራ እናኣመነ ነቲ ቃልሲ ህዝቢ ኤርትራ እናኣመነ ከሎ ግን ኣብ ኤርትራ ዘሎ መንግስቲ ለውጢ ክገብር ዝፅውዕ ክኸውን እዚ እውን ተቃዋማይ ክበሃል ኽእል እዩ at the end of the day እንታይ ክብል ደሊ ዘለኹም ተኣገዳሲ እንታይ ኣብዚ እንድሕር ኢልና መጀመርያ እቲ ኣብ ኤርትራ ዘሎ መንግስቲ ዝኾነ መንግስቲ መቀይሮ ነዚ ኣብ ኤርትራ ዘሎ ብካልእ ተካእዮ እንታይ ክቕይር ትደልዮ ዘለካ ክትክል ኣለካ ክቕይርከ እቲ ኩነታት ኣብ ዙርዩ ዘሎ የፍቅደሉ ዶ እንታይ ክቕይር ዝኽእል ንኣብነት እቲ ንደልዮ ዘለና ነቲ ሃገር ናፃ ዶ ከፊትዎስ ከንበሎ so what's going to happen next exactly what the enemy wants you ti ጸላይ እንታይ ደላ በኤርትራ ህዝብ ገዲፍዋ ክኸይድ ሃገር ይዝደሊ እንድሕር ኤርትራ ተገዲሰካ ኮይና ከም ሃገር እቲ ጸላይኻ እንታይ ሓንዲስላ ዘሎ ወይ እንታይ ቀቢርላ ኣሎ ክዳና ክኽእል ኣሎ ንፍተወ ንጽላየ እቲ ስርዓት ኣብ ኤርትራ ዘሎ እቲ ጸላይ ሓንዲስዎ ዘሎ ዕላማ ህዝቢ ካብቲ ሃገር ንኽወፅእ እዩ ስለምንታይ እቲ ጸላይ ኩሉ ግዜ እንታይ ይዝደሊ ነቲ ሃገር ይዝደሊ ነቲ ባሕሪ ይዝደሊ ነቲ ኣፍ ደገ ባሕሪ ይዝደሊ ተርዲኹም ኣለዎም that's very clear ነዚ ባሕሪ ነዚ ኣፍ ደገ ባሕሪ ነቲ ገለመለ ክረኽቦት ኮይኑ ድማ ዝቐለለ መንገዲ እቲ ህዝቢ ካብቲ ሃገር ተወፅእ እዩ ነቲ ሃገር 3 ሚልዮን ኣብ ኢትዮጵያ ተመፂና ወላ ሓንቲ ለውጡ ናይ ኮነን ክትፈልጡ ዘለኩም ብዓይኒ ህዝቢ ክትሪኦ ከለካ ኢትዮጵያ ሲ ኣብ ዝመፅእ ዘሎ ክሳብ 2030 ሲ 150 ሚልዮን ክንበፅሕ ኢና ዝብል ዘሎ ሓቂ ሓሶት ዘይገድስ 120 ሚልዮን ኣሎ 150 ሚልዮን ኣብ ዝመፅእ 6 ዓመት ክመፅእ ኣብቲ ሃገር ይብል ኣሎ 3 ሚልዮን ወይ 4 ሚልዮን ናይ ህዝቢ ኤርትራ ወላ ሓንቲ ክስማዕ ማይክል ንዓም ስለዚ 3 ሚልዮን ናይ ኤርትራ ወሲዶም ነቲ መሬት ናይ ኤርትራ ተሂብካዮም ግን ፎርኤቨር ክሕጎሱ ይኽእሉ እዮም ስለዚህ ማለት እዩ ተሃገር ንክትሉ ንክትቀፅል ዝኾነ ይኹን መንግስቲ ነቲ ሉላውነት ናጽነት ናይ ኤርትራ ሓልዩ ክኸይድ ተኮይኑ ዘለዎ ዕጫታት ውሕዳት እዮም አንለስ ነቲ ሃገር ንኢትዮጵያውያን መጋበርያ ወይ ካልኦት ሓይልታት መጋበሩ ገይሩ ነቲ ህዝቢ 30 ዓመት ዝተቃለሰሉ ናጽነት ክድምስሶ ተዘይኮይኑ እዚ ኣቦቱ ናሃለወት መንግስቲ ኤርትራ ዝገበሮ ምርጫታት ኣብቲ ዝነበሮ ተፅዕኖታት ኮይንካ ክትሪኦ ከለካ تقبلهم عينات مركزيات له وواك غيرهم زنبر نجارات له نابنت نتجلى كفالنا يتسراوي ناتو ولا كانت تدب أنا بزوانزي ولا تدب يعتبوا I have no problem نتعوش تزول هزبجن مانيفر كجبر نخن كساس نخنبر عدلات كبك خلالو نمولو نخل جزء ولا كاسكات تلوات هاجر جلس سراوي تريفكات تسرفجن كن كساس كم زخل كجبر كتكل لك زبر ديت على ناني الريالي تبوتا أبت مريزلو I don't know exactly سلزي كت كاي فلتوني نهاي كم زي مثلا نجن نهزبي نحوارو بخم من دريس كاي يوم مليس كاي خات خسرو زبر ديت على كسب حج ما كيتو كسب حجي يخير له جن نحوارو خنتاي كون زبل جن كل جزاك نحسب له كن كلا لنا سلزي تمنجسي بتحدى نتاوش زول منسي عدلاتنا منبار تفقد لك خلاله معرك ندي مثلا خلاته عدلاتنا منبارو قبح سلك خلاله بسلام هيوت نخنبر قال عدلات فتر خلاله كنت خليتها جن نتي أبدجو زول منسي نتعد متيو نسرح عدلات نخفتر نتك أبدجو زي رخبة حجز كأبدجو سلزي ركبت منجسي تهزبي أبتوشتك واسع عدلك فتر خلاله كن من تاي بده تعطله زينة تاتزي بزي وعلى حدر كجبر زولو قينو يسمعني حجي بزعباتي منجسنا يرتران دي خات زارب دل خان دي قمتم ندلهم نيشتي اسك نزيانا نرئي زيادات منجسنا يرترا بقعت ناتو ابزا فيديو زيا كتسمعوا تدخلوا first of all اذا سئل زيا I don't know كما يجرم سيلوما نمجمريا نفس حسب تسفا زعبتيا delegation يرترا عبيتن
ኣይተካእትን ሒዙ ብቅድሚት ብምምፁ ፅቡቅ ተሰሚዕና ብዘይ ቃል ዓለም ወላ ሓንቲ ዝፈልጦ የብለይም ዛዕባ እዚኣ ስእሊ እዚኣ እዛ ስእሊ እዚኣ ግን ናይ መን ስራሕ ክትከውን ትኽእል እያ ኢለ ገሚቶ ኣለኹ ኣነ ናይታ ጓል ኣንስተይቲ ኣምባሳደር ናይ ኤርትራ ኣብ ስዑድያ ወይ ነገረስ ገይርያ ትበሃል ኣይ ቲንክ ጓል ኣንስተይቲ ክትሓስቦ ትኽእል ትኸውን ኢለ ሓሲበ ምክንያቱ ናይ ኤርትራ ዴሌጌሽን ወይ ካቶም ፖለቲከኛታት ናይ ኤርትራ ናይ ቀደም ስለ ዝኾኑ እዚ ናይ ሎሚ ሶሻል ሚድያን ገለመለን ብዙሕ ዝተረድኦም ኣይመስለንን ስለዚ ስእሊ ተሳኢልካ ፅቡቅ ዝኾነ ቀልጢፍካ ምስቲ ህዝቢ ኮሚኒኬት ምግባር ሩይ ድኻመነት ናይቲ ኤርትራ ዘሎ ኮሚኒኬሽን ናቶም ኣዝዩ ዝሕቱል ድንጉዩ ወላ ነቲ ዘለውን ድንጉዩ ከምኡ ድማ ከምዚ ኢሎም ክኸዱ ከለዉ ነቲ ፕሮቶኮል ነቲ ሃገር ነቲ መንእሰይ ተስፋ ምሃብ እዛ ስእሊ እዚኣ ንብዙሓት ሰባት ፅቡቅ ተሰሚዕዎም ዝተፈላለዩ ሰባት ዝተፈላለዩ ጀነሬሽን እቲ ያንግ ጀነሬሽን ኣብኡ ምህላዎም ብጣዕሚ ፅቡቅ ተስፋ ዝህብ እዩ ምክንያቱ ሓደ መዓልቲ ዝመርሕነት እዚ ክእለ እዩ ንሕና ንፍተዎ ንፅላዮ ሕጊ ተፈጥሮ ስለ ዝኾነ ክእለ እዮም መን ክትክኦም በመን እዮም ክትኩ ከመይ ክኸውን ነቶም ፅባሕ ዝትክዎ ሰፕራይዝ እዮም ክኾንዎ ነቲ ህዝቢ ወይስ ሰብ ይፈልጦም እዩ ስለዚ ያንግ ጀነሬሽን ኣብቲ መርሕነት ክመፁ ዋላ እንታይ ይሰርሕሉ ብዘይገድስ ኣብቲ ከምዚ ዓይነት ክመፁ ከለዉ ተስፋ ዝህብ እዩ ምናልባት ናተይ ግምት ግን እታ ጓል ኣንስተይቲ ዝሓስበቶ ክኸውን ይኽእል እዩ ዝብል ግምት ኣለኒ ምናልባት ካልእ ክኸውን ይኽእል እዩ ኖ ፕሮብለም ብዝኾነ ግን እዚኣ ፅብቕቲ ስእሊ ኮይና ረኺበያ ክምለሳ ኢና ግን ሕጂ ብዛዕባ ብቅዓት መራሕቲ ናይ ኤርትራ ትብል ሕቶ ክምልስ ከሎ ኤልያስ ኣማረ ነቲ መቸም ንሓደ ሰብ ክገልፆ ዝፈልጠይ ክገልፆ ዝኽእል ንኣብነት መራሕቲ ናይ ኤርትራ ቃ ተርክብ ስለ ዘይነበረኒ ወይ ምሳቶም ኣይሰራሕኩን ወይ ስለዚ ፐርሰናል ንዘይትፈልጦ ሰብ ድማ የስ ካብቲ ዝዛረቦ ገለመለ ኩሉ ግዜ ኮምፕሊመንት ርእቶ ትህብ ኢኻ ግን ዝያዳ እስከ ምስ መራሕቲ ናይ ኢትዮጵያ ክወዳደሩ ከለዉ መራሕቲ ናይ ኤርትራ እንታይ ብቅዓት ኣለዎም ንዝብል ሕቶ ክምልስ እዩ ላይ ግበሩ ሰፖርት ግበሩ ምሉእ ትሕዝቶ ኣብ ሰቲት ኣላትኩም ግን ንእሽተይ ሰግመንት ክንሰሚዕና ለትስከ ሃለሉን ኣይነበረን ፅኢልካ ናይ ሃታ ዓይነት ጥቐነ እዩ ቀሪቡ እንታይ ዘምጣልካ ዘለኹ ዝመስለካ ምስ ዝኩሉ ተፃብኦታት ምስ ዝኩሉ ናይ እግዳን ናይ ገለን ፈተነታት ኤርትራ ነዚ ክትሰግሮ ዝኽኣለሲ ብልሒ ነዚ መስገድላት ማኑቨር እናገበርካ ናይ ምሕላፍን ነቲ ናይ እግዳን ናይ ገለን ናይ ተነፅሎን ናይ ከበባን ኣውትስማርት ገይሩ ስለ ዝወፅእ ጥራሕ መንግስቲ ኤርትራ ኢን ዘ ኤንድ እቲ ሓያል በሊሕ ክኢላ ውሕሉል ናይ ዲፕሎማሲ ተባሂሉ መዓት ምንጭብጫብ መዓት ናእዳን ሞጎስን ዝመፆ ነበረ ስርዓት ወያነ ግን እንታይ ኮይኑ ኣብ 2018 ብውሽጣዊ ማዕበልን ብገለን ኮላፕስ ገይሩ ስለዚ ኣየናይ እቲ ካብዚ ክልተ መዛዝን ፌር ባላንስ መን እዩ ብብልሒ ወፂዎ ነታ መድረኽ መን እዩ ኸ እዚ ኩሉ ማዕለያ ዘይብሉ ድጎማ ማዕለያ ዘይብሉ ናይ ፖለቲካል ካቨር ናይ ዲፕሎማቲክ ሽፋን ብምዕራብን ብኣሜሪካን እናተገብረሉ ክንደይ ኢንፊውዥን እናኣተዎ እቲ ስርዓቲ ግን ልሒ ስለ ዘይብሉ ውሽጣዊ ወሳይ ስለ ዓቕሚ ስለ ዘይብሉ ኢን ዘ ኤንድ ኣብ መጨረሻ ኮላፕስ ገይሩ ሮክመሽ ኢሉ ወዲቑ ማለት እዩ ስለዚ ኣይ ቲንክ እቲ ውፅኢት ኣብዚ ሕጂ ዘለናዮ ሲ ብልሒ ዘይነበሮ እንተዝኸውን እዚ ኩሉ ማኑቨር ገይሩ ክወፅእ ዘይክእል ነይሩ እንተዝኸውን መንግስቲ ኤርትራ ሲ do you think it would have survived ኣብ 2023 ኮይና ሞ ንድሕሪት ተመሊስና hindsight is 2020 ከም ዝብልዎ ኣብዚ ሕጂ ዘለናዮ ብዙሕ ፀጋታት ናይ ንድሕሪት ጠሚትናስ ዝተሓልፈ ክንምርምር ስለ ንኽእል ኣየናይ ዳሞ ትበልሕ እቲ ብዙሓት ሽዑ ዘንጣቕዕሉ ዝነበሩ ናይ ዌስተርን ሚድያ ናይ ገለ መለስ ዜናዊ ብሪሊያንት ሊደር ዲፕሎማቲክ ዝኽእለሉ ዲፕሎማሲ ናይ ኢትዮጵያ ኣብ ዓለም ኣይከኣልኒ ገለ ዝብልዎ ኣበለት ስርዓት ኣበለት ስርዓት ወያነ ሕጂ ኣነዚ ውፅኢት እቲ ኤንድ ሪዛልት ምስክርነት እዩ ባህላ እንታይ እዩ ከምዚ ዝሓተካ ዘለኹም ምናልባት ተመሊስና ንዕርዮ ነገር ንغይሮ ነገር የለን ኣብዚ ሕጂ ተበፅሑ ዘሎ ደረጃ ተበፅሑ ሎ ፖለቲካሊ ኢኮኖሚካሊ ሶሻሊ ደረጃ በፅሕና ዘለና ብዙሕ መስገደላት ሓሊፉ ምናልባት ብዙሕ በደላትን ተፈፂሙ ክኸውን ይኽእል እዩ ብደገ ብውሽጢ ንመልሶ ነገር የለን ሲልካ ከም ታሪክ ከም ትምህርቲ ከም መበገሲ ይኾነና ካብ ዝብል ምናልባት ካብ መንግስቲ ኤርትራ ካብ ዘውቅስ ሕቶታት ወይ ካብ ውፅእ ኢለ ኣብዚ እዋን ዘለናዮ ሃዋህው ናይ ኤርትራውያን ብሓፈሻ ናብኡ ክምለስ ክንውድእ ኢና ናይ ሎሚ ንተኸታተልቲ ናብኡ ከሎ ክሕብሮም ዝደሊ ካልኣይ ክፋል ክንቅፅላ ኢና ፅባሕ ንስኻ በቲ ማለት ክሳብ ሕጂ ደጋፊ ናይቲ ኣብ ኤርትራ ዘሎ መንግስቲ ኢኻ ደጋፊ ምዃን ተቃዋሚ ምዃን ሓጢኣት ከም ዘይኮነ ከባቢ ንላዕሊ ኣብዚ ዘሎ ይርድኡ እዮም ንስኻ እውን ትፈልጥ ኢኻ ግን ኣብዚ ስደት ዘለና ኤርትራውያን ደጋፊ ተቃዋሚ ከይበልና ድሕነት ሉዓላውነትን ፀጥታን ሃገርና ቀዳምነት ሰሪዕና ክንቀራረብ ኣለና ዝብል እምነት ኣሎ ኣብዚ እዋን እዚ ዝተቀላቀለ እምነት ኣሎ ሓድሽ ናይ ዳይናሚክስ ናይቲ ፖለቲካ ቅይር ዝኽእል ኣጣምታ ማለት እዩ እዚ ዕላማታት ኣብ ምዕዋት ታራ ዲያስፖራ ኤርትራ ብኸመይ ኢኻ ክትሪኦም ንስኻ ነዊሕ ዝገበርካ ካብቲ ዲያስፖራ በቲ ሓደ ሸነኽ ኮይንካ እውን ኣንፃር ኤርትራ ንዘቕንሑ ተፃብኦታት እውን ኣብ ምብዳህ ትሰርሕ ፀኒሕካ ካብ ሕጂ እቲ ተቃዋማይ ዝብል እውን እቲ ተቃዋማይ እንታይ ክቃወም ኣለዎ ዝተረዳእሉ ደረጃ ስለ ዝበፅሕና ኣብዚ እምነት ዝበፅሕሎ ስለዚ ንዓኻ ከመይ ትሪኦ እዚ ጉዳይ እዚ ደጋፋይ ተቃዋማይ ከይበልና ሓቢርና ንስራሕ ኣብ ዝብል ነፍሲ ወከፍ ዜጋ እንታይ ግደ ኣለዎ ኮይኑ ይስማዓካ ምናልባት በዚኣ ክንዛዝማ ናኢሎም ዓንቲ ፅቡቅ ሕቶ ተስፋ ገበርታ ናይ ሰዓት ገለብና ብዙሕ ዘይተሓስናያ ክንከውን وحد بعد حلفنا لنا ስለዚ ሓበሻ ምዃን ግን ኣገዳሲት ሕቶ እያ ምናልባት ኣብታ ናይ ፅባሕ እውን ዝያዳ ክንዕምቋ ኣገዳሲት ነጥቢ ከምዚካ ዓብዱ ሓወይ ኣነ እዚ
دقافاي تقاوماي زبهل فولس دايكوتومي زيهم فولس دايكوتومي زبهل بالانجليزيه انت ما تفلكا زي تتصرارنت خم تتصرارنت يركا تقولوا احنا خلتينا سي بتفلاليه ناي بوليتيكال راينا زخونه ارتراوي دايفرسيتي ناي اوبينيون ناي بوليتيكال فيوز مسموح قبول ግን ኣብ ሃገር ደጋፋይ ተቃዋማይ ዝበሃል የለን ኩልና ደገፍቲ ናይ ሃገርና ጥራሕ ኢና ክንከውን ንኽእል ሕጂ ኣብ ክንዲ ነታ ናይ ኣብ ሓደ ንዕሰል ሃገር ልዕሊ ኩሉ ነገር እያ ሃገርና ሓሊፍና ኣይንህብን ኢና ኢልና ብሓደ ጥምረት ከይንመፅእ ነቲ ናይ ዳያስፖራ እቲ ናይ ተፀባኢ ወገን ፕሮፓጋንዳስ እንታይ ዝገብር በሊሕ ረቂቕ እዚ ናይ ምዕራብ ፕሮፓጋንዳ ነቲ ሕብረተሰብ ንምግምማዕ ዲቫይድድ ሶሳይቲ ኢልካ ንምምፃእ ደገፍትን ተቃወምትን ገለን ኢሉ ቀፃሊ ተፀራርነት ፎልስ ዳይኮቶሚ ይፈጥር ምእንቲ ኖ ኣብ ጉዳይ ሃገርና ደጋፋይን ተቃዋማይን ዝበሃል የብልና ኩልና ደቂ ሓንቲ ሃገር ኢና ኢልና ቅልፅምና ስሚርና ከይንብድህ ዝግበር ፀወታታት ሕጂ ቁርብ ንሕና ንቃሕ ክንብል ኣለና ኣብቲ መፃወድያ ዝገብሩልና ዘለው ናይ ደጋፋይ ተቃዋማይ ዓውደ ቁርቅሲ ኣብኡ ኣቲና ስኢልና ብዘይ ጓይላና ክንቁድድ የብልና ዊ ሃቭ ቱ ጎ ቢዮንድ ን ኣባቭ ዳት ሃገር ሓንቲ እያ ዘላትና ኣብ ሃገር ዝመፀና ከዓኒ ኣሕሊፍና ይንህብን ኢና ትሩ ኣብቲ መንግስቲ ዝኽተሎ ዘሎ ፖሊሲታት ዝተፈላለዩ ረኣያ ክህልወና ክእል ገሌና ክንቃወም ንኽእል ገሌና ክነብር ንኽእል እዚ ግን ኣብ ጉዳይ ሃገር ክመፅእ ከሎ ዊ ኣር ኦል ዋን ኤንድ ሴም ሓሊፍና ኣይንህብን ኢና ምስ ዳንኤል ተክላይ ዝገበሩ ኳ ዓዲ እንታይ ይብሉ ፖለቲክስ ስቶፕስ ኣት ኤጅ ኦፍ ዋተር ዝብሎ ዘራርብ ኣሎ ፖለቲካሲ ኣብቲ ጫፍ ናይቲ ማይ በዚ ናይ ኣትላንቲክ በቲ ናይ ዶብ ናቶም እሱ እንድዩ ክልቲኡ ውቅያኖሳት ወፃኢ ካብቲ ማይ ካብኡ ሕልፍ እንተልካ ፖለቲካና ጠጠው እዩ ዝብል ስለምንታይ ጉዳይ ናይ ሓደ እዩ ወኒ ዲሞክራት ሪፐብሊካን ገለመለ ሊበራል ኮንዘርቫቲቭ ራይት ዊንግ ሌፍት ዊንግ ገለ ዝበሃል ር ኦል ሴም ሳይድ ኦፍ ኮይን እዮም ዝኾኑ እታ ፖለቲካ ኣብ ውሽጢ ናይ ቁርቁስ ዘሎ ግን ኣብ ሰላም ኣብ ገለ ኩሉ ከሎ ንቆራቆስ ኦፍ ኮርስ እዚ መገዲ እዩ እዚ ጎደና እዩ ክዕውተና ዝኽእል እዚ ፖሊሲ እዚ ክመሓየሽ ኣለዎ እዚ ገለን ኢልናሲ ንናሓድሕና ናይ ሓሳባት ፍልሊ ከራፅመና ክእል እዚ ካ መስሙሕ ፍቁድ እዩ እታ ፎልስ ዳይኮቶሚ ናይ ደጋፋ ኣብ ኤርትራ እንዲሞ ዘይፍቀድ ኮይኑ ጋዜጠኛ ኤልያስ እዚ ትብሎ ዘለካ ኣብ ኤርትራ ይፍቀድን እዩ ሕጂ ንሰብ ብዙሓት ዘዛርበና ንሱ እዩ ከመይ ዘይፍቀድ ማለት ሓደ እቲ ክንሓልፎ ፀኒሕና ኣዝዩ ነቲ ክልተ ደቂቃ ኣለና ናይ ሰርቫይቫል ሕቶ ኢና ክንሓልፍ ፀኒሕና ዝሓለፈ 25 ዓመት 98 ሕጂ ኣብ ከምዚ ኩነታት ብሓፈሻ እታ ኩነታት ከም ትሪእዋ ዘለኹም ኣገዳሲ ዲስካሽንስ እዩ ዝግበር ዘሎ ኣብ ኤርትራውያን እዚ ዲስካሽንስ እዚ ኣብ መንጎ ቀደም ንነዊሕ እዋን ነቲ ህዝቢ መቃቂሉ ዝፀንሐ ደጋፋይን ተቃዋማይን ዝብል ግንባራት እዚኣቶም ፈሪሶም እንታይ ኢኻ ትድግፍ ዘለካ እንታይ ኢኻ ትቃወም ዘለካ ብንፁር ከተውርድ ተጀሚርካ እቲ ኣነ ዝደልዮ ከም ተቃዋማይ ንነዊሕ እዋን ከም ተቃዋማይ ኣብ ዝነበረ ኩሉን ዘሎ እጂ እውን ኣብ በመንፅሩ ከም ተቃዋማይ እየ ዝፈልጣ ነብሰይ እንታይ እየ ዝቃወም እንድሕሪ ኢለ መብዛሕትኡ ደጋፋይ ነቲ ኣነ ዝቃወሞ ነቲ ኣነ ክቅየር ዝደልዮ ይደልየ እዩ تديهم لهم سو اتي دقافاي جن قد محجون قد مغرب تلفزيون زقبركو انتاي امن نسو انا انتاي دلا بيرترا نسو انتاي دلا بيرترا زفلالينا ازيو حديو نسو زبلو اذا منغست زي كل زكالو زقبر زلو طعي منغستي قبل كل انا دما طعي يخون يخون لوتي حجي يدللو زبل اساتريت فلين نمبر اتيز بي كم زلو ات منغستي زقبرو لصبق نجر انا حجنا ابنت ابزوان زخوينا كرو يخلهم ኣብቲ ቀርና ኣፍሪካ ሃገራውነት ዘለዋ ሃገር ሓንቲ ኤርትራ ጥራይ ዘላ ሰድማንታ ሓንቲ ሃገር ኤርትራውነት ዝብል መንነት ዘለዋ ኤርትራ ጥራይ ዘላ ዳትስ ዋይ ነዚ ኩሉ ብርቱዕ ነውፂ ኤርትራውነት ብዝብል ክትብድሆ ኪኢላ ኢትዮጵያ እንተኸይድካ እቲ ኢትዮጵያውነት ገሊኦም ነቲ ባንዴራ ክጉሕፉ ገሊኦም ኢትዮጵያውነት እንታይ እዩ ትርጉም ዘይብሉ ወረቐት እዩ ኣነ ኦሮሜ ኣነ ትግራዋይ ኣነ ገለ ዝብል ኢትዮጵያ ድማ ነዚ ዓይነት ንዓታቶም ዘይሰርሓሎም ትህወሓት ዝፈጠሮ ፀገም እሞን ኢትዮጵያ ድማ ንጥፍኣታ መበገሲ ክኸውን ይኽእል ዝበሃል ዘሎ ናብ ኤርትራ ክእትዎ ብዙሕ የምፅዒሮም ኣብዚ ደንብ ተቃውሞ ድማ ብዙሕ ሰብ ያጋጊልና ኣብዚ እዋን እዚ ግን እታ ኤርትራውነት ትብል እቲ ሓድነት ናይ ህዝቢ እቲ ሃይማኖታት ዝተፈላለየ ክልተ ሃይማኖታት ኣለና እስላምን ክርስቲያን ኣለና ግን እቲ ሃገር ናይ ክልቴና ማዕረ እያ ንኩልና ድማ ማዕረ ትብፅሓና 9 ብሄራት ኣለውና 9ቲኦም ማዕረ መሰልን ማዕረ ተሰማዕነትን ኣለዎም ነዚታት ሒዙ ነቲ ሃገር ኩሉ ከም ናቱ ገይሩ كل أنا خبر الله لأن هاجر زبل هاجراونت سلدي سرحة اتكالو كل قدلتاتو زيانة بزيادة راينة هاجر كولدون خط قتل وحسنات يزخونا بخنياتو حركة بتزعبي انفستمنت تقبرلو نيت هاجر ايدنتيتيو اتسب هذا عينة ايدنتيتي كتري ناشونال ايدنتيتي هاجراو سمعت كله انت زي كيلو نتهاجريلو زقبر مسواتو ويتصعرون كله ايدلني ترجيهم لهم سلازي تزغيل لنا هاجر نبتي على تعاونته كتملسيو مخنياتو صحاب لينا يخا صحا ساهوي يخا صحاب داويتي يخا صحا كنا ما يخا صحا عفاري يخا صحا تغرينيا يخا صحا تغري يخا كم نابل كان تعرنا غير كايو بقليلو نابو كورديو عفاري يخا تحريلكا
سلازي اتي زعبي سقوم تزقبرت منقص اتي اب إيرترا زلو تهاجراونت إذا هاجراونت زدما لعلم نم كبرك وهابي يقبع زيادة ما أنا تهاجر كاب ولدنا ولده نخت السجاجر تزعبي مستير كونا زغل أبدا جزء لنا دماتهم كأن فيروس أبانا دي زول تسجر إذا هاجراونت بزلا على من قدي كنت أرى لكن كلا لنا إذا كله بزدا كندريو زلنا حجي حدش إنرجي حدش فايبرنسي ويكحدش حيلي تقامي تقفاي قديف كا إيرترا نيرترا كمي جير بخمي كحجز غلتاك قبر خلها بزبل كلنا كنواسا كلا لنا نتي إيرتراونت زمت زول بدهوتا دما حبيرنا دون تحريلنا ترينا هنسعرا نغل كاب إثيوبيا دي دمت كاب السودان دي دمت كاب UN دي دمت كاب أوروبا دي دمت كاب أمريكا تهزبي أبحر مسمر تطوتيلو تسألي نقع كسين خلي ويد ما نشي نقع تراك ركب زغل سلازي التنقع أنا عدنا أي نعبي حبراوي سرح نخنسرح دلونات كلنا له هاجراونتنا بكل نقوله نجر كان عبيا كن كلالنا نشي وحسنتنا كأسألنتنا كهون زغلنا بالكو نايلو مارس أبزخ وديه أب كتسأل دما نتزولو كنتات نامببكو نعنا كتكم يخلي زبالكو حبريتاك غربية لايك قبرو سبورت قبرو نزي channel حاجزكم كابتن العلي زقدس سلامتاي نسخم تحجزكم ماي channel كتسل زغل جيجاتات ويكاساتات تلو دما أب كومين سكشن قرف نابلكو نايلو ما أرستي أبزك وديه أب كال أرستي بأب حتى يروان كسبنا الرغب تصبغنا تمنه مزخ كتفكمين حبرة سبنا نكغير نفس وكفنا خنكتلو زلنا كاب إيساويان بفلاي كاب تشايناويانن هنداويانن كن مهارو زلنا زيو زيوم حبرة سب زيوم نفس وكف سانتيم أبزي بوتايت ودغنيا زي اليوم مجايز أي جزونيوم جنزبون باقباب يحزوه إنفست يقبروه ستوك ماركت كمو كريبتو أزدي أقداسي أبزي كالاي السومن دوكومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال إسياويان زمرحو سالساي دما نفس وكف زلوهم جنزب أب عدوم جزاديو بيزنس بمهنات يوم زعبيو نزك حق الزغل صفر عليه بروجرام لنا كم أمن خن عبي كن قطلون كن مهارون زلنا ونيو سلازي تتوقعوا لي بلاكم thank you very much نرمنا مكومات نرنا بحليو سلخي رمات عشاسي بسلو بحمي فلتا من كل خبرش سموزر طلتا نسامي بالو نمولنا أوينا نتن بمان تطينا نسامي فرحو نموغرنا جاسا لفا حساسي سلام